ሱዳናዊ ጉጅለ ሓካይም ዓይኒ ኣብ መወከሲ ሆስፒታል ባረንቱ መጥባሕቲ ዓይኒ ኣካይዱ ኣሎ። ነዚ ኣመልኪቱ ኣካል መብራህቱ ንዘዳለዎ ጸብጻብ ሓይሎም በረቐ። ብመሰረት እቲ ኣብ መንጎ ሚኒስትሪታት ጥዕና ኤርትራን ሱዳንን ዝካየድ ዘሎ ዝተወሃሃደ ጥዕናዊ ስርሓት፣ ሱዳናዊ ጉጅለ ሓካይም ካብ 6 ክሳብ 12 መስከረም ኣብ ዞባዊ መወከሲ ሆስፒታል ባረንቱ ካብ መላእ ዞባ ጋሽ ባርካ ንዝመጹ ዝተፈላለየ ናይ ዓይኒ ጸገማት ዝነበሮም 3500 ሕሙማት ብምርኣይ ን460 መጥባሕቲ ኣካይዶም። ሓላፊ ሃገራዊ መደብ ምክልኻል ዑረት ኣቶ ኣለም ዘካርያስ ኣብ ዝሃቦ ሓበሬታ፣ እቲ መደብ ዝተፈላለየ ናይ ምርኣይ ጸገማት፣ ብቐንዱ ድማ ሓበላ ንዝነበሮም ዜጋታት ዓቢ ፍታሕ ዘምጽአ ምዃኑ ብምሕባር፣ ኣብ መጻኢ ብዝለዓለ መልክዑ ክቕጽል ምዃኑ ኣብሪሁ። ንኻልኣይ ግዜኦም ዝገብርዎ ዘለዉ ኣብ ባረንቱ ጥራሕ ማለት እዩ። ኣብ ብሃገር ደረጃ ከኣ ንሻምናይ ሻብዓይ ግዜኦም ማለት እዩ። ናይ ዓይኒ ሲ ኣብ ኩሉ ዞባታት ስለ ዘለና፣ ኩሉ ግዜ እቲ ሰብ ተቓላጢፉ ናብቲ ቀረባ ሕክምና ክመጽእ ከም ዘለዎ፣ እዚኦም ከኣ ኩሉ ብነጻ ዝገብርዎ ንጥፈታት እዩ ማለት እዩ። ነቲ ሱዳናዊ ጉጅለ ሓካይም መሪሑ ዝመጸ ዶክተር ኣቡ ዑበይዳ ሙኽታር ንኤሪና ኣብ ዝሃቦ ሓበሬታ፣ እቲ ንኻልኣይ ግዜኡ ዝካየድ ዘሎ መደብ መቐጸልታ ናይቲ ኣቐዲሙ ኣብ መንጎ ክልቲኤን ኣሓት ሃገራት ኣብ ጽላት ጥዕና ብሓፈሻ፣ ኣብ ምቁጽጻር ዑረት ድማ ብፍላይ ክካየድ ዝጸንሐ ውሁድ ስራሕ ከም ዝኾነ ብምምልካት፣ ኣብ ከተማ ኣስመራ እውን ተመሳሳሊ ንጥፈት ንምዕማም መደብ ከም ዘለዎም ድሕሪ ምሕባር፣ ኣባላት ሚኒስትሪ ጥዕና ኤርትራ ብሓፈሻ፣ ኣባላት መደብ ምክልኻል ዑረት ከኣ ብፍላይ ንዝገብረሎም ዘለዉ ምትሕብባር ንኢዱ። والاتفاقية تنص على ብመሰረት ኣብ መንጎ ክልቲኤን ኣሓት ሃገራት ዝተበጽሐ ሽርክነታዊ ስምምዕ ናይ ዓይኒ ሕክምና ንምግባር ኢና ሕጂ ንሓምሻይ ግዜና ንመጽእ ዘለና። ኣቐዲምና ኣብ ከተማታት ኣስመራ፣ መንደፈራን ባረንቱን ተመሳሳሊ ንጥፈታት ኣካይድና ነይርና። أسمرة وإلى مندفرة ومصوع وإلى بارنتو هذه. መጥባሕቲ ዓይኒ ካብ ዝተገብረሎም ነባሪት መካናት ንኡስ ዞባ ጎኘ ወይዘሮ ከዲጃ ኣሕመድን ካብ ንኡስ ዞባ ሃይኮታ ዝመጸ ኣቶ መሓመድ ዑስማን ኣሕመድ፣ መጥባሕቲ ዓይኒ ምስ ዝተገብረሎም ዝጸንሖም ናይ ምርኣይን ምንቅስቓስን ጸገም ከም እተኣልየ ብምሕባር፣ ስለቲ ዝተገብረሎም ክንክንን ናብዮትን ኣመስጊኖም። ሕክምና ዓይኒ ንምርካብ ናብ ባረንቱ መጽየ። ድሮ እውን ብዝተገብረለይ መጥባሕትን ክንክንን ተፈዊሰ ናብ ቤተይ ተመሊሰ ኣለኹ። ኣቶ ሳልሕ ዓወድ ድማ፣ እቲ ዝረኸብዎ ኣገልግሎት ኣብ መነባብሮኦምን ህይወቶምን ዓቢ ዕድል ከም ዝፈጠረሎም ብምጥቃስ፣ ተመሳሳሊ ጸገም ዘለዎም ዜጋታት ብዝቐልጠፈ ናብ ትካል ጥዕና መጺኦም ኩነታቶም ክፈልጡን ግቡእ ሕክምና ክገብሩን ተላብዮም። ኣልሓምዱሊላህ፣ መጥባሕቲ ዓይኒ ተኻይዱለይ ኣብ ጽቡቕ ኩነታት እርከብ ኣለኹ። ብዝረኸብክዎ ጥዕናዊ ኣገልግሎት ድማ ሕጉስ ኣለኹ። እቲ ሱዳናዊ ጉጅለ ሓካይም ካብ 13 መስከረም ጀሚሩ ኣብ ከተማ ኣስመራ ተመሳሳሊ ኣገልግሎት ንህዝቢ ክህብ ምዃኑ ዝረኸብናዮ ሓበሬታ ኣፍሊጡ።